نحنا تسديدنا بإثيوبيا أحوات يلم كترنفنا تجارينا ريا إذا كله دبلق ناي بوليتيكا أب هايمانوت كأتو أي جباني لمون تخلى قبل أنت هاليو بيت كريستيان تهاليو سجاول الزياغير أنت هاليو إثيوبيا خيركم جبس خيركم كتقربوا مؤمنا نزخلك لكم نجارين كم زي عينت أستمروا نبيت كريستيان مليسو إيرأتيو ززارة وزلقن ليك أي صحافة زي قلي صحافة هذا ما فيها نتوهادو نمكلال صحافة نعم نايبين تصحفي خمسة كمان سلازي زي اللي تمرتي كم سمع عمر مريم استباهله مصحفنا كلت مقدم زلو خوينو اتحاد مقدم ناي دنجل مريم عبيتان قدسنا نصهنا زغلطيو اذا تخكلنيا دما ازيو اتخلاي ግን ታሪክ ኢትዮጵያውያንን ዝገልጽዩ ስለዚ ወሐሶት ወላዚ ተሓደ መርግፍ ይባሃል ተሓደ መቅደም ይዝባሃል ስለዚ መርግፍን መቅደምን ናይ ቢአታ አምረ ማርያም ድማ ዝነግር እንታይ እዩ ንሕር ተባሂሉ እቶም ሊቃውንቲ ከመይ ገይሮም ተአምረ ማርያም ከም ዘምጽኦሞ እቱ ግዘት ድማ በወላዲት አምላክ ተገሊጻ ከም ተዛረበቶም ዝነግር ዳምር ዕብየት ኢትዮጵያ ዝነግር አይኮን ሐሶት የለን ሁሉ ጊዜ ቤተ ክርስቲያንና ዝንበብ ዘሎ ስለዚ ዘየለም ጻቢልካን ደቅ ሰባት ወወኽቶ ብሎ ማይ ተኸልኒሃ ስለዚ እብያት አምራሃ ለግዝእትነ ማርያም ይሉ ቅድመ ዓለም ከም ዝነበረት ይነግር ተሓደ መርግፍ ተሓደ ድማ መቅደም ይባል ስለዚ ኣብ መጨረሻ ድማ ነዚ ዘምጹልና ነው ናይ ግብጽ ጳጳስ ከምዚ ኢሎም እዮም ስለዚ ነዚ ቤተ ክርስቲያን ዚ ድማ ኣይኮነን ዝብል እንተሃሎ ንሕናውን ከም ጴጥሮስን ጳውሎስን ኣውጊዝና የለና ይዝብል ዘየለዲሆም ሰኢልኩም ወጥ ብሎ ማለት ስለዚ በሓፈሻ ንዕቀቱ ኣብ ምንታይ ንሕር ተባሂሉ ኣብ ተኣምረ ማርያም እዚ ተሃድሶ ኣካይዳኹም ኩሉ ስለንፈርጦ ንቤተ ክርስቲያንና ንድሕሪት ይትመልሱ ኣይትኽእሉን ስለዚ ዘየለ ህይወት ኦርቶዶክስ ተዋህዶ ቤተ ክርስቲያን ኤርትራ ፈጽሚ ምልከታኒ ንጹር ንምዃን በትግርኛ ተርጉምና ኣታሓይዝና ኣቕሪብና የለና ይብሉሞ ስለዚ ኣነውን እታ ጽሕፍቲ ክልተ ገጽ ስለዝኾነት ከይትነዋሕና ኣብዚ ክትከዓልኩም ባዕልኩም አንብቦ ናብ ሳልሳይ ንቐጽል ኣብ መዝሙረ ዳዊት 71:9 ኣብ ትግርኛ ይኹን ካልእ ቋንቋታት ኢትዮጵያ ዝብል የሎም ኣብ ግዕዝ ግን ተዝብል የለን ወይ ካበዳ መጽ ማለት እዩ ኣነ ሓደ ግዜ ዝገርም ነገር ታሃሊ ማለት እዩ ኣብ መጽሓፍ ዘሎ ንሕና እንድምሰ ይንኸሊና ኣብ መጽሓፍ ዘሎ ይኮነን እንድምስሶ ስለዚ ዘየለን ነይር ኮይኑ ኣብ ዘፍጥረት ኣሎ ጽንሕ ኢሎም ኩሽ ዝቐይርዎ ኢትዮጵያ ዝብል ዝነበረ ወዘተረፈ ዝኩሉ ሽግር ዝመጽ ዘሎ ይሃሉ ኣይሃሉ ሲ ቤተ ክርስቲያን መግለጽ ዘይት ዝሰብዚ እንታገብር ኣብ ተዋህዶ ቤተ ክርስቲያን የለን እንዳበለ ዛረብ ዘሎ ዘየለን ተኮይኑ ተማኡ ዘሎ መነኮሳት ምስ እግዚአብሔር ዛረቡ ለይትን ቀትርን አምላኾም ዝሪኡ ነቲ መጽሐፍ ንሱ ደጊሞም ነቲ ተአምር ንሱ ቢቦም እዮም ንዕኦም ገይጋ ዘይብሎም ስለዚ እስላምሲ ሕልፍ ሓሊፎም ኣብ ቤተ ክርስቲያንና ኢዶም ኣትዮም ንተአምረ ማርያም ናከም ዝንብላ በጽሖም ማለት ስለዚ እንተኸይልካ ኣወል ስዒድ ኣብ ቁርኣን መሐመድ ጽሒፍዎ ዝብል ስለዘየለ እቲ ጉስሩጥ ነቢኻዳ ኣዕርምበር ንቤተ ክርስቲያንና ከተስተኻኸል ኢልካ ከይትፍትን نحنا نفلت أبخا زصحاف لك مالتي بعد أبخا سعيد زمصو سغا سب كم زبلع نهدما سغا مسر صحاتو زاتو نبي خمز لك اينا نفلت نزي زي فلت ترليها نتم دق أبخا بمسلمنا زامنخوم بلهم شل لا يملكان سلازي ابيت كريستياننا زلو دما نتم باتريارك زملكت نتم ابوتاتنا زملكت مرنا اخا زملكت ايكون كوميلو زصحف ابا ولا حدا ارتراوي يلن كتصحفون አይገርም ስለምታይ እንደ ተባሂሉ አማጻጻታ አምረ ማርያም ይዝነግር እንበር ነው ኢትዮጵያ አብየት ኢትዮጵያ ከምዚ ዝብል የለን ናይ ግብጽን ተጻሐፉ ድማ ተአምር ኣብ ኤርትራ ዘሎ ተአምር ንኽትውስኸሉ ምንም ዘሸግር ነገር ይብሉ ስለዚ እስልምናሲ አካይዳኹም ዘይንፈልጥ ኮይና ንቤተ ክርስቲያንና ከተገስሩጥ ኢልኩም መምጻኹም ንሪዮ እንሰምዑና ኣለና ማለት ስለዚ ሸለልካ አይንብለኩም ያአክል መንግስት መጻወት ገይርዋስ ንስኻ ኹርኩር ድማ ካበይ መጽ ዘይባል ከርባ ዓረብ ኣብዚ መጽኻ በህዝብና ከተጻወታ ይንፈቅደልካይና ስለዚ ኣኽራባት ዓረብ ያኽለኩም የለን በቤተ ክርስቲያንና ዝበሃል ላግጽ የለን እመቤታችን ተአምር ድላ ገይራ ጽሒፋ ቤተ ክርስቲያንና ከተቀምጠልና ዝኽልክላ ነገር የለን ንስኻ ኣወል ሰዒድ ኢኻ ናይ ቤተ ክርስቲያን ፓትርያርክ ኮንካ ዝጻሓፈልካ የለ ክልተ ገጽ ዝበለካ የለ እዚ በዓልኻ ዝመሃዝካ ስለዚ ንቤተ ክርስቲያንና መጥልሻት ምቁላል ንተዋሃዶ ድማ ከምዚ ንምግባር ተጻሕፈተ ዘይኮይኑ
እሱይሎም ክጽሕፉ ተኾይኖም ተም ካቶሊክ ኣብ ዓድና ዘለውን ኢትዮጵያ ታበጽሕ ደው ያሃበ እግዚአብሔር ኢሎም ይምጽልዩ ንሱ ድማ ኢትዮጵያ ዝብል ዘሎ ንዓብይ ግዝኣት ንህዝቢ እግዚአብሔር ዝነበሩ ዝጠቀስ ዳንበር ንኻል ኣይኮነን እዚ ዘይላ ሓሶቲ ስለዚ ሙስልምና ከልብኹም ተጠረፍኩም ጽቡቕ እዩ ማለት እዩ እዘይ ኮይኑ እዚ ሕምቀት ናትናይ ሕምቀት ውርደት ስለዚ ኣስላማይ ዲ መግለጽ ዘውጸልና ለዓና ቤተ ክርስቲያን ይገኒዩ ቅድሜው ኢትዮጵያ ወጸላእቱ ሐመዳ ይቀምሙ ዝብል ኣሎ ትርጉሙ ኢትዮጵያን እግዚአብሔር ይመስግኑ ጸላእቱ ድማ ሐመድ ክበልዑ እዮም ይብል ሊቃውንተ ቤተ ክርስቲያን ኤርትራ ንጎንደራውያን ምንጭ ብምግባር ብፍልጠት ይኹን ብዘይ ፍልጠት ዘወትር ሰንበት ኣብ ቤተ ክርስቲያን ብዜማ ከም ጸሎት የብጽሕዎ ኣለዉ ብናይ ኢትዮጵያውያን ዓይንስ ጸላእቶም ንሕና ዶ ይኮናን መጀመሪያ ጸላት መጽሐፍ ቅዱስን ጸላት ሃገርን ፈላሊኻ ፍለጦ ነዚና እዚ ሊቃውንት ጽሕፈሞ ሊቃውንት ከምዚ ኢሎም ጽሕፉ ንሕና ኢትዮጵያ ጸላቶም ዲና ንሕና ኮይና ይንፈልጥ እንታገብር ጸላቶም ተንኸውን ዳ ማእኸል አዲስ አበባ እንነብር ኣለና የለን ሓደ ቤተ ክርስቲያን ትብሎም ጸላእቲ ነው ጸላእታ ድማ ሐመድ ክቁሕም እዮም ዝብሎም ሐመድ እኳ ትርጉም ይተረደኩም ሐመድ እንተበላዕካይ ኣይሐቅቕን ንነፍስኻ ድማ ይጎደካይ ስለዚ ተም ሕማቕ ዝሓስቡ ድማ ከምኡ እነሆ ዝበልዕዎ ንሰትይዎን ሐመድ ክኸውን እዩ ምስክርነት የብሉን ማለት ስለዚ ኢትዮጵያ ኢዳ ክትጽሕያ ነው ዝብል ዘሎ ድማ እግዚአብሔር አምላኽ ጸሎታ ኣይተቋርጽን ያ ምባል እዩ እታ ኢትዮጵያ ትብል ኤርትራውን ዘጠቃለለ ስለ ዝኾነ ስጋብጂ 30 መዓልቲ ቅዳሴ ዘይተጓለላ ሰዓታት ዘይተቋረጸላ ሃገር ድማ በዓለም ኤርትራን ኢትዮጵያን ካልእ ሃገር የለ ሰዓታት ዓመት ካብ ዓመት ዘይቋረጸላ ሃገር ነዚ ድማ መጽሐፍ ቅዱስ ትንቢት ዳዊት ተነበየ አንበር ነዚ አይኮነን ስለዚ ንሕና ደይኮናን ጸላእታ ይባል ሓደ መጽሐፍ ቅዱስ ኤርትራ ጸላእት ኢትዮጵያ ተባሂሉ ተጻሒፉ ይፈልጥን ኤርትራውን ከምስ ኢትዮጵያ በት መጽሐፍ ቅዱስ ተጻሒፉ ዘሎ بملؤ محدر أبو زنبرة يجينا نحن هاجر كوينا زيل ولا بجغرافي كوي زي مسلماني واه أنا سكميز مر سلطان شوعتن ثلاثة حدن إثيوبيا تابتصح إدويها هذا إجزابير ترجمو إثيوبيا دوا نبي إجزابير تزرقح مالتي إيرتراسة أما مزمور 7 إيرترا لا نبي سياس تزرقح بتنا حنتا يعني تودي زي هابي مسينا تاز سلازي نحنا كل عالم إجزابير أملاخ يريد زرقحو نبي إجزابير يزنب نبي إجزابير زمسكن إيرتراخ إلكا خمسة عين ممتع ما لم ترجم يقول هذي كابدون قرنا حلفوا نبي كريستيان تمرتوا لا يكونن ما نم ذهب كاوديلن رأيهم إسلام الناس خفاءتهم رأيهم كفاءتهم نتخرستيان أبي إيرتران إثيوبيان زنبر زلوا أبي إثيوبيا هاي لقت منكوس ما نم إثيوبيا وزخلك لك إيلن إثيوبيا وهاي نو إيرتران بس يخو منكوس تما منهم زخلك ليلن زغلوا دبارات مع إثيوبيا ينالو مع إيرترا ينالو نزي جيرو أنا غيسوجن نعنا نتا هايمانت ممن مانمو نتزتسو زلو سلمنا أخدقن مخات زتكملو ميلاي تمركتو مالي سلس بس سلس خونه أتا أول سعيد ما قاس بقاس يلحملكم يزل توهادو قاس بقاس سلسي إيرتراخة سودانكة قلمله ترى لي ترجع عند حرام مصحف تصحيف زلقة كومو غيرو خمسة مسكين ينقرمبر نابكال صغير يلن واي يقرمي مالك زي اللي تاريخ حدا ليكاونتم تيوم يلكاون نتم ليكاونت سمعتو ما يفلت قلي يفلت عبيت كريستيان كتزارو أخبيت نجري سلزي عقايدة مسلمنا أنت زي ترديكم هنج خمان أنت مسلمنا وزترف عقايدة من حر زي ترديكم هجون بيت كريستياننا نتهزب نمقدع زمسق علي مالك سلزي باب أساتنا سبديهم دون قول لا مردا يا بينا له مالك ها سلستن 14 وهابكم سيسايمو لحزب إثيوبيا ترجمو لحزب إثيوبيا مقبوم أدال كلهم مالتي لإيرترا ومبراوي إيرتراس من دفلي وايغاو نحنا بهاجرينا تفلينا بر بهايمانتكم سماي تفلنا بهايمانت مسلم توحديم قبص توحديم كلنا كحدينا أتتصعيف زلو الصحف إنه وهابكم سيسايم لحزب إثيوبيا استبحال صلوتي
መግቢ ዝብላ እንጀራ ይኮነን ስለዚህ እንዳልኳም ኾንካ ደሊኻ ድማ እግዚአብሔር አምላኽ ለኢትዮጵያ መግቢ ይቦም ይጁን ተደሊኻ ማዓጣፍ አብ ዓደም ይብላ አብ ዓድና ግን እንኳን እንደንስኻ ጋሽ ባርካ ተጣሒና ዝመፀት እኽሊ አስመራ ይተጥዋ ንስኻ ዘለኻዮ ማለት አንበጣ ስለዝኾነ እዚ ዘየለን ቤተ ክርስቲያንና ናይ ሊቃውንቲ ትምህርት እንዳተባለ ኣብ ዩቲዩብ ሰሚዑ ሰብ ለካ ከምዚ መጽሐፍ ቅዱስ ጌጋይ እንዳበለ ኤክስ ንምግባር ናይ ሙስልምና አካይዳይ ስለዚህ እስራኤል ዝብል ዘሎ ዳ ዘይድምስሶ ተፈሳኩስ መይበልኒ ቤተ እግዚአብሔር ናሃዋር ምስ በለ ወቆማ ገርኔ ውስጥ አጻድቂ ኢየሩሳሌም ዝብል ደዘሎ ነው ንቤተ እግዚአብሔር ዝምልከት ይንበር ነዛ ዓዲ ዝምልከት አይኮነን ስለዚህ ዘየለ ታሪክ ሒስካ እንድሕር መጽኻ ነቲ ዝነበረ መንፈሳዊ አካይዳና ንምድኻ እንዳበሉ ኣብ ትንሳኤ ዝጽለ ጸሎት ምስማክ ጸሎታ ለማርያም ወስእለታ ለሃገሪትነ ኢትዮጵያ ያቅባ እማአ ተወልዳ ትርጉሙ ጸሎታን ልማኖአን ናይ ማርያም ንሃገርና ኢትዮጵያ ካብ መዓትና ይወዳ ይሐልዋ ማለት እዩ ወንበራዊ እናበሉ መራጊት ክምህሩን ከለው በኤርትራን በኢትዮጵያን ይምህርዎም አለው ኢትዮጵያ ምጥቃስ ንምንታይ አድለ ሾ ዝገርመን ነገር ታሊ ጸልዩ ስለ ሀገርም እንደም ጸልዩ እንታይ ዳኸብሉ ማለት ጸሎታ ለማርያም ወስለታ ለሀገሪት ለኢትዮጵያ ለሀገሪት ለኤርትራ ለሀገሪት ለእስራኤል ማለት እንታይ ኃጢአት አለው ወላዲት አምላክ ጸሎታን በኺያታን ስምዒ አለ እዚ ሞጅ እንታይ ይቀይሮ ደሊ ማለት እንታይ ይገብረት ጸሎት ተረዲኩም ማለት ናይ እስላም ምዃኑ ተሓሳብ ምክንያት አስላማይ እንታይ ዝብል ማለት ንእስላም ዝምብል ንስዑድ ዓረብ ገለገለ ኢላ አይብልኒ አይጽልን ንሕና ግን እግዚአብሔር አምላክ ንስለ ሃገርካ ስለ ወገንካ ስለ ነጋዲያን ከም ትጽልን ንፈልጥ ስለ ኢትዮጵያ ምጽላይ ስለ ኤርትራ ምጽላይ ስለ ዓለም ምጽላይ ምንም ኃጢአት ይብል ሃገሪትና ኤርትራ በል ሃገሪትና ግብጽ በል ምንም ችግር የብሉ ስለ ብፁዕ ወቅዱስ ርእሰ ሊቃነ ጳጳሳት ዘሃገረ ኤርትራ ዘሃገረ ኢትዮጵያ ልካ ምጽላይ ምንም ኃጢአት ይብል ስለዚህ ነዚህ ሁሉ ዋላ ሰዓታት ጌጋ ይኑ ምባል መስይዋል ወይ ጉም ስብሐተ ፍቁር ኣብ ዝተዋህለ ጸሎትና ሐዘንና ሰምዒ ወብካዬ ለሃገሪትና ኢትዮጵያ ንሃገርና ኢትዮጵያ ሐዘናን ምኽያታን ስምዒያ ማርያም ዝብላሎ ሸሞንተ በእንተ እጂ እመቤታችን ስምዒያ ኢሎም እግዚአብሔር እንተለመኑ ንኤርትራ ከምኡ ስምዒያ እንተበላ እንታይ እቲ ጌጋ ሸሞንተ ተሸዓተ ኢሉ ዝቆፅሮ ዘሎ ማለት እዚ ሊቃውንት ቤተ ክርስቲያን ከምዚ ኢሎም ከውጾ አይክእሉን እዮም ስለዚህ ዝወደ ካበይ ከም ዘምጾ አነ ይፈልጥን ማለት እዩ ኡር አቡነ ኤዎስጤዎስ መምህር ኢትዮጵያ ሰዳድ ጸር እግዚአ መናፍስት በአነ አይነ ገጸ ነው ትርጉሙ ምንት ክቡር መምህር ኤዎስጤዎስ ካብ ኢትዮጵያ ጸላ አቡነ ኤዎስጣቴዎስ ማለት እዩ ስለዚህ አቡነ ኤዎስጣቴዎስ ነው ጸላትን ጾርን ካባና ዘርሓቀ ማለት እዩ ብጸሎቱ ድማ አቡነ ኤዎስጣቴዎስ ብዙሕ ተአምር ይገይሩ ስጋብ አርማንያ ኸይዶም ድማ ወንበር ዝተኸለሉ እዩ ስለ አቡነ ኤዎስጣቴዎስ ኢልካ መጽላይ እንታይ ኃጢአት አለው ስለዚህ ተረዲኩም አለው ነገረ ቅዱሳንን ነገረ ማርያምን ዘድሃበይ ጽልሕ ኢሎም ድማ እዚ ጌጋ ኢሎም መጽሐፍ ቅዱስን ጌጋ ኢሎም ቁርአን ይትኽክል ንምባል ዘምጽኦ እዩ ስለዚህ ሙስሊም ቀደም አተሓሳስባኩም ስለንፈልጦ ንቤተ ክርስቲያን ከምዚ ጌርካ ተኣታቲኻ ዝመጽእ ዘረባ አገዳስነት የብሉን ስለዚህ ናይ ታሪክ እንተ ዝኸውን ነይሩ ኦኬ ተዘይ ኮይኑ ግን በመጽሐፍ ተጸለየ ጸሎት ቦዩ ማይድጋም ፈልፊሉ በተጸበላት ፈልፊሉ ቦዩ ሕሙም ተፈዊሱ ካበይ ተምጽእ ይኻንስኻ ማለት ስለዚህ አትዘርሕቅ ኢልካ ካብ ገጽ ነውሪ ሰውረና ወይ ሕብአና ትሽዓተ ዓሰርተ ዓሰርተ ሓደ ዓሰርተ ክልተ እንዳበለ ይቕጽል ብዓሰርተ ክልቲኡ ኣብ ዝቕጽሕፈልኩም እየ ንጉስና ዘርዓ ያዕቆብ ዝብልውን ኣሎ እረ ሕልፍ ኢሉስ ኣብ ኣዕኑድ ገዳማትና ባንዴራ ኢትዮጵያ ተሳእለሎ ዝምልከተኩም አካላት እለይልና እዚ ንኢትዮጵያ ዘዳኸመ ጽውጽዋ ይዚ ናብ ወለዶታትና ኸይሰገረ እጅታ ሴፍ ዘላታ ያኻ ተምጽእ ብለዲኻ እምበር ዘርዓ ያዕቆብ እንተገይርዋ ኢትዮጵያ እንተሃነጽዋ ዓሸራ ናይ ቤተ ክርስቲያን እዩ ነቲ ዝገበረ ዘርዓ ያዕቆብ ድማ መንግስተ ሰማያት የዋርሶ ኢላታ ቤተ ክርስቲያን ንህይወታ ሙሉ ክትጽሊ ምንም አይኮነን ዋላ ኢጣልያዊ መጽእ እንድሕራ ንቤተ ክርስቲያን ሃኒጽዋ ኮይኑ ነቲ ሰብ ክትጽልየሉ ተመስግኖ እዩ እታ ኤርትራ ትበሃል ዝነበረ ድማ ነዚ ዋና ነገር እንታይ እንድሕር ተባሂሉ ናይ ባንዴራ ሕማም ንምምጻእ ማለት እዩ ሰነፍ ኮይንካ እምበር ኣብ ኢትዮጵያ ኸይድካ ሃኒጽካ ስኻስ ለሃገሪት ንኤርትራ ዘክርዋ ምባል እንዲበልጽ ነይሩ ሕጂ እዚ ኩሉ ንምንታይ ንምምጻእ እንድሕር ተባሂሉ
ዘይሩ ዘይሩ ዝምልከተኩም ተሃሊኹም እዚ ሕኾኹልና ተባሂሉ በቐል ንምሕዳር ማለት ንሕና እኮ ዝሃገር እዚኦም እኮ ተዓሪቖም ክነብሩ እዮም እኮ ፅባሕ ሓደ ፖለቲከኛ ተስይኡ ወይ ድማ ኢሳያስ ምጥዓም ስኢንዎ ምስ ኩሎም ክባላዕ ኢሉ ንዓና ዝተዛረበ ቃል ጠቓሚና ኣይኮነን ትማሊ ምስ ወያነ ክንደይ ቅርሕን ተንፅልእ ነይርዎ ሎሚ ፅምዶ ኢሉ ምስኦም ተሰኽቲቱ ንሪኦ ዘለና ፅባሕ ድማ ፅምዶ ምስ ኢትዮጵያ እምባል ኣይተርፍን ሕጂ ምእመናን ኣብዚ ክተስተውዕሉሉ ዝግባአኩም ነብስናን ስጋናን ሃይማኖትናን መፃወቲ ምናምንቲ ክንከውን ኣይግባእን ስለ ቤተ ክርስቲያንና ሽምጥና ገቲርና ስጋብ ሰማዕትነት ዘድልዮ ክንዛረብ ዘየለ ትምህርቲ ድማ ከምዚ ክንብል ካልኣይ ድማ ዝፀሓፎ ሊቀ ጳጳስ እዚኡ ዝብል የለን ሊቅ እንተኮይኑ ድማ እዚ ዝብል የለን ሊቃውን እንተኾነ ናይ ቤተ ክርስቲያን ንሆ ዘይተመርመረ ቃላት ኣምፅኦም እዚ ጌጋ እዮም ኢሎም ክዛረቡ ዝኽእሉ ይኮንን ስለዚ ዘየለ ምምፃእ ንቤተ ክርስቲያንና ይኹን ንዓና ንምድኻም ንተዋህዶ ዝመፀ ስለ ዝኾነ ንሰሚዕኩም ኩላኻትኩም በዚ ዓይነት ፀሊእ ልብኹም ከይትኸዱ እሞ ነቲ ተዋህዶ ድማ ማዕረ ክንደይ ኣብ ማእከል ኣትዮም እስላም እንታይ ከም ዝገብሩ ዘለዎ ክርዳእኩም ደልየ ስለዚ ሓደራ ክብለኩም ዝደሊ እዚ ማለት እስላማይ እንድሕር ግዜ ረኺቡ ከምዚኣ ገይሩ ንቤተ ክርስቲያን ከይተረፈ ነንባዕልኻ ምስ ጎረቤትካ ንምብላዕ ንሱ ግን እንታይ ዝብል ኤርትራዊ በሉ ካብ ንኤርትራ ክፅልን ንፍልስጤም እዩ ዝቐርቦ ሓቀ ዶ ሓቀ ወላ ተጋገ እንታይ ፈርሑ ግደም ሓቅር እዩ ዋላ ጌጋ ካብ ሓደ ኤርትራዊ ንላዕሊ ፍልስጤማዊ ከም ዝቐርቦም ነቶም መስሊም ትፈልጥ ዶ ትፈልጥ ይትፈልጥን ብኻነ ሎ ካብ ሓደ ኤርትራዊ ብዚኣ ከምዚኣ ክፀንሐኒ እቲ ፍልስጤም ዘሎ ዓደይ ይቐርበኒ ኢሉ ዝኸይድ ስለዚ እንታይ ንምግባር እዩ እንድሕር ተባሂሉ ንዓና ሓውእት እዮም ኣባኢሶም ንምኻድ ጥቀምሉ ስለ ዝኾነ ኣናፈራቆቃሕ ዘይፈልጥሲ ኣይሃዳናይን እዩ ይብሉ ቤተ ክርስቲያንና ስለዚ ኣቦታትና ማለት እዩ ንሕና ከዓ ኣጓያኹም ስለ ንፈልጦ ዋላ ንሕጂኹም እንተመፀ ካልእ እንተመፀ ንሕና ኢትዮጵያ ይኹን ገለ ይኹን ብሃይማኖት ሓደ ኢና ዝፈላለየና ነገር ተሃልዩ ሃገር ጥራይ ዝፈልየና እቲ መፅሓፍ ሰዓታት ተሃልዩ ድማ ብኡ እንድሕር ኮይንና ንፅሊ ኣባ ጀወርግስ ዘጋስጫ እንተፀሓፎ ሰዓታት ንሱ ትግረባ እዩ ነይሩ እሱ ኢሉ ፅሒፎ እንተኮይኑ ከዓ ቤተ ክርስቲያንና ኣሚና ሰዓታት ይኹን ከለ ይኹን ተጠቂማትሉ በዚ ድማ ቤተ ክርስቲያንና ትኸይድ ዘላ በዚያ ሕጂ ንቤተ ክርስቲያን ዝግባእ ኣቦ ናይ ቤተ ክርስቲያን ዳ እምበር ሓደ መስሊም ኣውፅኡ ተዛሪብዎ ኢልና ንሕና ከመቦ ክንቆፅሮ ኣይግባእን እዩ ሪኢኹማ ተዋህዶ ቤተ ክርስቲያንና ኣብ ክንደይ ከም ዝወደቐት ጳጳስ እንዳሃለወ ሊቀ ካህን እንዳሃለወ ንቡረ ኢድ እንዳሃለወ ገዳማት እንዳሃለወስ ካበይ መፅያ ዘይትበሃል ወረቐት መበል ሳልሳይ ግዜ እዩ ዘንብብ ዘሎ ማለት እዩ ድሓር ድማ መፅሓፍ ቅዱስ ዘሎ ጌጋ እዩ ኢልካ መፅሓፍ ማለት መን ዳኣልካ ክትገብሮ ብግእዝ እውን እታ መፅሓፍ ንሳያ እታ ተሓቲማ ዘላ ቤተ ክርስቲያን ንሳያ እንታይ ዳኣልካ ክትገብሮ ሕጂ ንሕና እኮ ኢትዮጵያ እዩ ተባሃለን ከምዚ ኣይተባሃለን ኣይኮነን ባእስና ኢትዮጵያ ይፀሓፍ ገለ ይፀሓፍ እግዚኣብሔር ኣብ ሰማያት እዩ ዝነብር እታ መፅሓፍ ዘላካ ድማ ሕጂ መፂና ይንቕይራን ኩሉ ክርስቲያን ካቶሊክ ይኹን ጴንጤ ይኹን ንሳይሉ ይፅሊ ሕጂ ኤርትራ ስለ ዝኾነት ኤርትራዊት ከ ኢልካ ክተምፅኦ እንድሕር ኮንካ እዚ ናይ ገዛ ርስና ውድቀት እዩ ስለዚ ዘይምፍቃርና ዘይምቅርራብና ካህናትና ዘይምፍቃሮም ኣብ ከምዚ ደረጃ ወዲቓ ማለት እዩ ስለዚ ኣነ ሓደራ ዝብለኩም ብዝመፅኡ ውሕጅ ተለኪምኩም ኣይትኽእሉ ኢትዮጵያ ጎረቤትና እዮም ጎረቤት ኮይኖም ክነብሩ እዮም ናብ ካልእ ሃገር ተሓኺፍና ይንኸይድን ንሕና ነባረ ፅልኢ የለን ግዝያዊ ፅልኢ እዩ ንጉስ ኣብ ዝነግሰሉ ጥልኢ ክፈጥር ግድን እዩ ንሕና ድማ ንፍቅርና እዩ ዘገድሰና እምበር ነቲ ዝመፅእ ፅልኢ ኮናን ተሰኪምና ይንኸይድ بعين بيت كريستيان مسينا صباح كيركم أبو أنت تميعكم أين قبلكم زبل خانات كم زمان سفلتي رينا يسلز خنا بزنا إسرائيل نخيرانا مهرت تتمعو نايتب ياسلز تتمعكم كار أيك تتمعو منهم سلد ذليهم قيل برنحنا ولد واحد لا تأمن كابتن أيما بيت كريستيان حدا يلن زأمنا متما خلق ليلن كهنت جن أقل قلت سلز خنا نو أبرز لي أجري لك أنا بأبسات كهناتن دياقوناتن كقلقل هولم سباق وانجيل جن أب كل عاد خير خسبخ خير سلكوتوس تأمن اللون تخوينه مالتي سلازم كل جي جاز ما تزوله ناتنا فقر زي مهلاوي